ኣትየኒ ንዓዲ። ወዲ ሽቐይ፣ ወዲ ሽቐይ፣ ወዲ ሽቐይ፣ ወዲ ሽቐይ። ዋግማ ፊሊጶስ ቆባዕ ዓንገን፣ ወይ ጽፈት፣ ወይ ጽፈት፣ ወይ ጽፈት። ጳሲኻ እንታይ ደኣ ኣጸፋፍፋ ቆባዕኻን ገለ መሊኻን ኣጀርካንሲ ትቕየረኒ ዘለኻ ወዲ ሽቐይ። ኣታ ቴኒ፣ መርዓይ እኮ ድሕሪ ሰለስተ ሰሙን እዩ ቴኒ ንዓርኪ። ዋ፣ መርዓ ኣቲኒ እኮ እዩ ቴኒ ንዓርኪ፣ ክጸፍፍ ኣለኒ እምበር እያ። ግድን፣ ግድን። ዓባቶም እንዳ ጓል ኣብ ሻርዕ ክርእዩኻ ከለዉሲ፣ ተረዲእኻኒ? ጺጽ ክትብል ኣለካ ቴኒ ንዓርኪ። ኣኽለና ኸዓ ዓንዲርና ኢና ቴኒ ንዓርኪ። ዓንዲርና ዓቢድና ኢና ቴኒ ንዓርኪ። ርኢናን ተራኢናን ኢና ንሕና ኸዓ። ርኢናን ተራኢናን ኢና ወዲ ሽቐይ። መርዓ ማለት እንታይ እያ? ላስ ናይ ዕብዳን። ባታ እስኻ እታ ከመይ ኢኻ እታ ወዲ እስካ ሕኬና እስኪ ኢኻ። ነጃሕ ቆልዓ፣ ሞኻ ሊንጆ፣ ነጃሕ ጓል ነጃሓት። ዋ፣ ብኸመይ ኢኻ ተቓጢብካ ወዲ እስካ ሕኬና ንዓ። እዛ ሕርማ ካብቲ መጀመርታ መዓር ክሽቀጥ ከለኹ፣ ካብ ሽዑ ጀሚራ እያ ብፍቕረይ ዘግ ኢላ። ገለ ኣለኒ እንዶ ኣነ ኸዓ ከም ትፈልጠኒ ገለ ኣለኒ። ዘግ! ኣነኸ ነገር ሓሪፍ ዘየድህበሉ። መዓር ኣሎ መዓር ኢለ ክወፅእ ከለኹ፣ ንሳኸ መዓር ወዲ ክትርኢ ካብ ገዛ ትወፅእ ነይራ። ኣነኸ ነገር ሓሪፍ ደየድህበሉ። እንታይ ትዛረብ ኣለኻ? መወዳእታ መሪርዋ ቆልዓ ቴኒ ንዓርኪ። በስቤዛ ናይ ገጻ ክትጻወት ጀሚራ። ኣስቤዛ ናይ ገጽ እንታይ ማለት እዩ ወዲ ሹቐይ? ወዲ ሹቕ ክሓልፍ ከለኹ ብኡ ዓይና ትጽቀለይ፣ ከንፈር ትርምጥጠለይ፣ ፍሽኽታ ትድርጓሓለይ። ወዲ ሹቕ ኣበይ ውዒሉ ኢላ ዝወዓልክዎ ክትፈልጥ እዝና ትጸሉ። ተወዲኣ። ሓሙሽተ ህዋሳታ ኣብ ተግባር ኣውዒላቶም ቆልዓ። እንታይ ትዛረብ ኣለኻ? ኣነ ኸ ነገር ሓሪፍ ደየድህበሉ። እታ ወዲ ሹቕ ንዓባይ ደርበሽ? ወዞም ኩሎም ምልክታት ደኣ እሞ ሓሪፍ ቀልጢፉ እኳ ቆብ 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 ደብሎም። እሞ ንቆብቆብ ኣይተዓደልኩን ቴኒ ንዓርከይ። ተረዲእኻኒ? በቲ ናይ ፋራ ሰራዊተይ ተዋጊኤ እያ ቆልዓ። መወዳእታ ኣፍ ኣውፅያ። ኣፍ ኣውፅያ ወዲ ሹቕ ትብለኒ። ኣቤት ሓቢብቲ። የፍ ኢላ እሞ ጠጠው። ታይ የፍ፣ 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 ታይ የፍ። ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን ቅረካ እየ ከይሰማዕካ ንየፍ ብየፍቅረካ እየ ክትዝምድሞ የብልካን። ከምኡ እዩ ዝብለካ እቲ ኣይዛክ ኒውተን፣ ከምኡ እዩ ዝብለካ። ተረዲእኻኒ? ኣሳ ወዲ ሹቕ እስኻ ሰብኣይ ኢኻ። ያ እስኻ ስዕሚ እግሪ ኢኻ ወዲ ሹቕ። እንታይ ትሙት ብለካ? ስዕሚ እግሪ ኢኻ ወዲ ሹቐይ። ከም ናተይ ኣእጋርኩም ይሰዓም ጥራሕ እየ ክብለኩም ዝኽእል። ኣሜን፣ ኣሜን። ተረዲእኻኒ? ምረቓ ወለዲ ንዓይ ኣይጋደፈንን እዩ። ምረቓ ወለዲ እግሪ እግረይ እዩ ድኸይድ። እግሪ እግረይ። ወያ ምረቓ ወለዲ፣ ወያ። ቴኒ ንዓርከይስ ምረቓ ወለዲ ኣለካ ዶ? ወዲ ሹቕ ንዓባ እንታይ ደኣ ሰብ ወዲ ሰብ ደይኮንኩ ግዲ ክህልወኒ እምበር ምረቓ ወለዲ እንታይ ደኣ ደሊኻ? ኣይመስለንን። ኣይመስለንን ቴኒ ንዓርከይ። ምረቓ ወለዲ የብልካን ንስኻ። ምናልባት መርገም ወለዲ ከይህልወካ እየ ድብል። ከመይ ቴልካ? 22 ዓመት ኣብ ከባቢ ባራት 360 ልዕሊ ዋናታታ ትኾላ ንባር ቴኒ ንዓርከይ። በዚ ረቂ፣ በዚ ቢራ፣ በዚ ትኪ፣ ትኪ እኮ ዋላ ባቡር ከማን ትኪ ምውፃእ ዝገደፈቶ ቴኒ ንዓርከይ። መርገም ወለዲ እዩ ደለካ ቴኒ። ኣባ ወዲ ሹቕ ንዓባ ኣብቲ መወዳእቱ እባ እሞ ነዚ ጉዳይ ተፈላጥሓዮ። እንታይ ምረቓ ወለዲ ገለ ግድን ክትብለና እምበር እንታይ። ብዝኾነ ቴኒ ንዓርከይ፣ ሕጂ እውን ምረቓ ወለዲ ክመጻካ እንዲ ኣይተርፍን። እወ፣ እወ። ካብዛ ነዛ ብሊጠይ፣ ንዊንተይ፣ ዊንቲቲተይ። ዊንቲቲ። መሓዙታ ክትቃጸብ ፈትን። ተረዲኣ? ሽዑ ምረቓ ወለዲ ክመጻካ እዩ፣ ከይትቆልዖ። ተምሲለ። ከይትቆልዖ። ተምሲለ። በቃ ተምሲለ ቴኒ ንዓርከይ። ዋ፣ ኣታ ቴኒ ንዓርከይ፣ ኣነ ብልቢ ዲኹም ምርዖ? ብልቢ ዲኹም ምርዖ? ይገርመኒ እኮ እዩ ደሎ፣ ግዲ ፋልማይ ኮይንንሲ፣ ዋላ ኢደይ ተወሃሃደኒ ኣሎ። ምናልባት ኣብቲ ካልኣይ፣ ኣብ ሳልሳይ ክዝውድ ከለኹ ደኣ ጽቡቕ ገይሩ ተተረደአኒ እምበር፣ ሕጂ ፈጺሙ ኢደይ ተረድኣኒ ደሎ። ዛረብ ዘለኻ። ኬድና በል ቴኒ ንዓርከይ። ንዓባ ወዲ ሹቕ ነስታ ናበይ? መርዓዊ እንድየ ከይጉነፍ፣ ግዳም ግዳም ኣይትበል እኳ እዮም ድብሉኒ ደለዉ። እንታይ ዛረብ? ተረዲእኻኒ? ድሕሪ ሕጂ ኣነ ንስኻን ክንደየናይ ከይንጓነፍ፣ እ? ደኣ ወዲ ሹቐይ በቃ፣ ያ ዓርኪ ርእስኻ ማን ተጥዕመኒ ኣለኻ፣ ኣደይ ትሙት እያ። ወዲ ሹቕ ዓርኪ ክምርዖ እዩ። ዓጽመይ ግን እናፈታሕኩ እያ። ወሰደ፣ ወዲ ሹቕ በዓል ስረ ወሰደ፣ ወዲ ሹቕ በዓል ስረ ወሰደ፣ ወዲ ሹቕ በዓል ኣደይ ትሙት እያ። ሓቀይ ጽፍፍ ዶ ትብል ኣለኻ ለንቅነ? ሰብ ሰኪሑ፣ ሓሳብ ተነፊሑ። ብኣይ ኩሉ ሰብ እዩ ዝዛረብ ዘሎ ብጽፈተይ። ደሓር ከ ክገርመኪ፣ ጽፈት ኣደ ጥዕና እኮ እያ። ከመይ እባ ረኺብክኒ ኣብ ጉዕዞ ፍቕሪ? ሓቂ ሓይሽ ኣይጸላእኩኻን። ምስ? ደስ ኢልካኒ። ድጽላእ ሰብ ከኣ እኮ ኣይኮንኩን። ገርመኪ እዩ። ቅድሚ ሕጂ ኣፍቃሪ ነይርኪ? እወ፣ ማለት ክልተ ግዜ ገለ ፈቲነ ነይረ። ግን በቃ ክጽልኡኻ መዓት እዮም። ዘይንሶም መሲሎም እዮም ዝቐርቡኻ። ኒዮ በልዮም። ሓሶት። ሰብሲ ልክዕ ከም ነብሱ መሲሉ እኮ እዩ ክቐርብ ዝግብኦ። ንስኻ ኸ? ማለት ኣፍቂርካ ትፈልጥ ዶ? ኣፍቃሪት ነይራትካ? እንታይ ደኣ ስቕ ኢልካ? ሓንሳብ እባ ይፈቕደን እኮ እየ ዘለኹ። ኣስቴር፣ ትዕግስቲ፣ ንግስቲ፣ ብርኽቲ፣ ናዝሬት፣ ራህዋ። ቆጺርካ ዲኻ ክትነግረኒ? ተሃዊኽኪ እሞ ፍርቀን ዶ ክነግረኪ ክሳብ ዘን በጺሐየን ዘለኹ? ኣነ እኮ ብኸምኡ እየ ዝፈትወካ። ግልጺ ኢኻ በቃ፣ ነጻ። ደሓን ግን ኣየድልየንን፣ ኣይትንገረኒ። እትረፋኺ፣ ካብ ቀደም ከማን ኣቐዲመ ንዓኺ ብኻ ረኺበ። ግን ኣፋፉነት ናይ ፍቕሪ ኣብአን ኣጥርየዮ ክገርመኪ። ኣብ ትምህርትኸ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እወ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረቢ ኣለኺ? ብፍላይ መሓዙተይ እዋ። ክርኢ ከለዉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። ኒየ በልየን ንሳ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖኦ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸድፊ፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ክትእትዎ ኣለካ። ቀልጢፍና መርዓና ንግበር፣ ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋሕዲኡ ምግባር እዩ ሕጂ። ወይ ተን ጫማ ምስዳደን እዩ ወይ ተን ኣእጋር ምስዳደን እዩ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ፣ ናይ መን ስድራኺ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዊ? ካብ ጽባሕ ኣይሓልፍን እየ ደሓን ኣጆኺ። ስማዕ እንዶ ወዲ ሹቕ፣ እንታይ ዳ ትማል እናተጸበኹኻ ንዓይ ሸንዲዕካ ኣብ ካልእ ከተማሲ? ኣታ እቶም እንዳ ሓሞይ እንድዮም ዓዲሞምን እሞ፣ እቲ እንዳ ሓሞይ እኮ እየ ኣትየ ነይረ፣ እታ ተኒና ዓርከይ። ዋ፣ ካንዶ ወዲ ሹቕ፣ ትደኻኽል ኣለኻ ዲኻ ኣብቲ ቤትና? ይኣቱ ኣለኹ እንደ ተኒና ዓርከይ። ሃፍቲ፣ ሃፍቲ ተኒና ዓርከይ። እቶም ቤትና እምቢ? እቲ ገዛ ተኒና ዓርከይ፣ ፕላስ ዋን እንድዩ። ክገፍሕ፣ ክገፍሕ ተኒና ዓርከይ። ዋ፣ ተደርቢሸ እኮ እየ ብማዕጾ ወጽእ ኣለኹ ኢለስ ብመስኮት ክወጽእ ሒዞምኒ። ኣደይ ትሙት በ። እንቋዕ ሓነጋይ በልኩ። ንመጀመርታ ግዜ ኣብ እንዳ ሓሙኡ ዝሞተ ሰብኣይ ጓል ምተባሃልኩ። ቧ፣ ኬፍ ዘይብሉ፣ ኬፍ ዘይብሉ። ቅድሚ ውራይ መጀመርታ ድኽነፈ ሰብኣይ ጓል። ቧ፣ ኬፍ ዘይብሉ። ቅድሚ ውራይ ከኣ ሞታ ተኒና ዓርከይ ክገፍሕ መዓት እዩ። እንታይ ትዛረብ ኣለኻ? ዋላ ስድራይ እንድየን ዳኺለን። ኣደይ ትሙት እስከ በል። ማትሪክ እኮ ነይርወን ብቐዳማይ። እንታይ ማትሪክ ማለት ወዲ ሹቕ? ዋ፣ ፋሚሊ ፈተና ነይርወን፣ ጓልኩም ሃቡና ክብላ ክኸዳ ከለዋ፣ ክንደይ መጽናዕቲ፣ ክንደይ ምጽርራይ ድዩ ነይርወን፣ ተኒኒ? ኣሃ፣ ኣታ ወይ ኣኽ፣ ነጥቢ እሞ ከመይ ኣምጺኦም ዶ? ዛግረ። እንታይ ትዛረብ ኣለኻ? ወረ ኣምጺኦም ተብጻሕኩም እንድዮም ተባሂሎም። ኤላ እሞ ቀናኒዕካ ወዲ ሹቕ ደኣ። ገርመካ እተን ሓወቦታተይ ነቲ ገዛ ክሪኣ ኣየቕለባሉን። ቤላ እቲ ገዛ ማለት? ኣየቕለባሉን እብለካ እቲ ሕቶን ርእይቶን ናይቲ ፋሚሊ ነገር። ካብቶም ሓወቦታተይ ከ? ሓሙሽተ እንድዮም ከይዶም፣ እቶም ድወስ ኣብኡ ጠፊኦም። እንታይ ጠፊኦም ማለት? ገፊሑ እንዲ እቲ ገዛታት የኒ ንዓርከይ። ጠፊኦም ኣብኡ፣ ተሳኢኖም፣ ደልዮም ደልዮም፣ 2 ሰዓት ሙሉእ ደልዮሞም ስኢኖሞም። ዋ፣ ኣኸር ከ ደኣ እሞ? ኣኸር ደኣ እቶም እንዳ ጓልታ ኢሎሞም፣ ደሓን ንስኹም ኪዱ፣ ንሕና ቀስ ኢልና ክንደልዮም ኢና ተባሂሉ። እወ። እቶም ሓወቦታተይ ሰዓት 10 ገዛ መጺኦም ናይ ቀትሪ። እወ። ሰዓት 10 ናይ ለይቲ እሞ? እተን ክልተ ዝጠፍኣ ሓወቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን ኣቢሉ ውሒጥወን ጸኒሑ። ኑክታ ድዩ ወዲ ሹቕ? ላይፍ እምበር ኣታ ተኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ንስኻ ደኣ እሞ ደኪልካ እንዲኻ። ዋ፣ ኣታ ኣብቲ እንዳ ሓሞይ ደሎ። ዋ፣ ተጋኒኑ እኮ እዩ እቲ ህይወቶም ተኒኒ ዓርኪ። ኣብ ማእኸል እቲ ሳሎኖምሲ፣ ዋ፣ ኣራንሺ ዝበቆለት ርእየ። እንታይ ዝበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእከል ሳሎን። ኣብቲ ውሽጢ ቤትና? ንዓባ ቴኒን ዋላ በናና ኣሎ ዝተዘርአ ኣብኡ። ዋ፣ እንታይ ባናና ኣብ ማእከል ሳሎን እንዳ ዝዘርኡ፣ ኣብ ጀርዲን ገለ ዘይዘርዎ? ኣታ ቴኒን ዓርከይ ፍሬሽ ክኾነሎም። ፍሬሽ ክኾነሎም። ስማዕ እንዶ ክነግረካ ቴኒን ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ዝዛረብ ኣሎ? ፓፓዮ እንዳዘርኡ መፅየ እብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጃሒታ እዚ ምና ፊሊጶስ? ውርችነት፣ ውርችነት። ቴኒን ዓርከይ እንዳ ሓሞይ እንታይ ዓይነት ሃፍቲ እዩ ደለዎም? ንዋርድያ ገዝኦም ባዕሎም ከም ዝቐተልዎ ታሪኾም ኣለካ? እንታይ ባዕሎም ቀቲሎምዎ ማለት ከ? ንዑ ብኻራ ቀቲሎም እሶም ሃፍቲሞም ማለት ድዮም? ደይኮነ። እንታይ ደኣ እሞ? እቲ ሰብኣይ ከምዞም ናብራ ዝቐጥቀጦ፣ ናብራ ብዝጋምባ ዝዓለዎ፣ ህይወት ደሳራጠየቶ ሰብኣይ ምሽ ኣሎ፣ ከምዞም ቁንጹባት ሰብኡት። ጽቡቓት። ናብራ ዝወቐጦም ገለ መለ። ከምኦም እዩ፣ ምስኪን እቲ ሰብኣይ ቁንጹብ እዩ። እዋ። ዋርድያ ጀሚሩ፣ ዋርድያ ምስ ጀመርዎ ኣብቲ ገዛ፣ ነቲ ገዛ እንዳሓለዎ፣ ቁርሲ ኢሎም ሓንቲ ምልእቲ ደርሆ ኣምጺኦምሉ። ሰብኣይ ከምኡ በሊዑ ይፈልጥኒ። ንዓኣ ክበልዕ፣ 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 ጅማውትን ገለን ተጋታቲሩ ሰብኣይ ምሽክናይ እንቃዓ ረሃጺ በልዕ ክበልዕ ከይወደኣ ምሳሕ ኣርኪብዎ። ምሳሕ ከኣ ሕፍሶ ሩዝ ብባዴላ ምስ ኣምጽሉ፣ ደርሆ ናብዚ ጸጊዑ ነዚ ሩዝ ከኣ ተኣከለ፣ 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 ሰብኣይ ብክልተ መታልሑ ረሃጽ። ምሳሕ ከይወደአ ድራር ኣርኪባቶ፣ ድራር ፓስታ ኣምጺኦምሉ። ሩዝ ናብዚ ጸጊዑ ነዚ ፓስታ ተኣከለ፣ ተኣከለ፣ ጸሓይ ኣርኪባቶ ወጊሑ። እንታይ ትዛረብ ኣለኻ? ድሕሪ ክልተ መዓልቲ እሞ? ሰብኣይ 80 ኪሎ ወሲኹ ብስትሮክ ጥዋዕ። ኣስቢሖም ቀቲሎሞ ባዕሎም። ኑክታ ድዩ? ላይፍ እምበር። እንታይ ዓይነት ርችነት እዩ እዚ? ውርችነት፣ ውርችነት፣ ውርችነት። ከልቦም እንታይ የቑርስዎ? ምልእቲ ከምቲ ንስኻ ትፈትዎ ናይ ፎርኖ ደርሆ። ከምቲ ቶም ድበጅሎ? እወ። ከምቲ ናይ ቶም ኤንድ ጀሪ? እወ። እሞ እሱ? ከምኡ ምሉእ ጠቢሶም ቁርሲ ጥራሕ ህብዎ። ኑክታ ድዩ ወዲ ሹቕ? ላይፍ እምበር። ውርችነት፣ ውርችነት፣ ውርችነት። እታ ቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካ? ኣበይ እሞ፣ ኣበይ እሞ፣ እታ ወዲ ሹቐይ፣ ኣበይ እሞ፣ ኣበይ እሞ፣ እታ ተራእየኒ እኮ ከልቢ ብኸልብኸ፣ ከምቶም ምሉቕሉቕ ዝብሉ ክላባት ምሽ ኣለዉ፣ ናይ 100 ፊሎ ጥራዝ ዝመስል ዝኣፎም ዕጽፍጽፍጽፍ ዝበለ። እወይ፣ ኣኻ እታ ወዲ ሹቕ፣ ዋላ ንዓኻ ከምኡ ኣይመጣልዓካን? ንዓይ ዶ? ኣጸቢቑ። ካብ ምስ እንዳ ሞይ ሰብ ኮንካ ምፍጣር? ወይ ኣኽ። ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ኣበይ እሞ ያኽ። ድሙ ብድሙ እኸ ከምቶም ደብዮም ዕጉርቶም ደማሙ ካብ ሳሎን ደይትስኡ ምሽ ኣለዉ ናይ ሰብ ድምጾም። ከመይ ናይ ሰብ ድምጾም? ድብሉ። ኣበይ እሞ፣ ኣበይ እሞ፣ እታ ወዲ ሹቐይ፣ ኣበይ እሞ ያኽ። ውርችነት፣ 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 ውርችነት። ኣቲኻ እያ ጥራይ። ስማዕ እንዶ ቴኒና ዓርከይ። ኑክታ ደኣ ከይመስል እምበር፣ እታ ሓማተይሲ ንወዲ ጓላ ብምንታይ ትቆጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥናና፣ ሕቖና ናይ ማቲ ስጋዕ ድመስል ከኣ ብኹርማጅ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወይ ኣኽ። ሓማተይ ግን ከምኡ ኣይኮነትን። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ፣ ግሪሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ይቕጻዕ እኮ እዩ ደሎ። ስማዕ እንዶ፣ ሞቶ እንታይ እቲ ቆልዓ ኸ ይበኪ ገለ ማለት ድዩ? ጫጭብል ክራይም እንዲ ንዑ ቴኒና ዓርከይ፣ ከምዚ ዓይነት ጭካነ ርኢ ደይፈልጥ። እንታይ ዓይነት ርችነት እዩ እዚ? ውርችነት፣ ውርችነት፣ ውርችነት። ከምዚ ዓይነት፣ ስማዕ እንዶ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ዋ፣ ኣታ ወዲ ሹቕ ኣታ። ይጉብዝ ቴኒና ዓርከይ፣ በዚ ዘይረኸቦ በዚ እኮ እዩ ዝረኽቦ ደሎ። እዛ ቆልዓ ከመይ ከመይ እያ ትኸውን ደላ? ፈትያ፣ ኣፍቂራ። እሞ መዘናኣ ዘይትርኢ? ሽሻይ፣ ንዓይ እኮ ስድራይ ኣይረብሕን እዩ፣ ሰኽራም እዩ፣ ሰታይ እዩ፣ ድኻ እዩ እንዳበሉኒ እየ ሳላ ተመርዓኹኻ እዚ ህይወት እዚ ንነብር ዘለና። ድኻ ዶ ድኻ ጸሊኡ እዩ? ዝነበርካዮ እባ ኣይትረስዕ። ዋታ ቴኒኒ ስማዕ እንዶ። ሕጂ እዛ ውራይ ኣትያ ሕጂ ቴኒኒ ዓርከይ። ኣትያ፣ ኣትያ። ተረዲኻኒ ኣነ እንታይ ደልየካ ኣለኹ መሲልካ ቴኒኒ ዓርከይ? እዋ። ንስኻ ዓርኪ ርእሲ ኢኻ ቴኒኒ ዓርከይ። እዋ። ኣብቲ መርዓሲ ንስኻ ኢኻ ዓርኪ ርእሲ። ዓርኪ ርእሲ ማለት እንታይ ማለት መስለካ? እቲ መርዓዊ ክገብሮም ዝግብኦ ብምሎም ነገራት ዓርኪ ርእሲ ባዕሉ ብምሉእ ፋሕ ተርተርተርተር ኢሉ ብምሉእ ዝዘጋግየ ማለት እዩ። ተረዲኣ ኣለኻ? ካብ መርዓዊ እንታይ ትጽበ ሽዑ? ኣነ ካባኻ እንታይ ትጽበ? ተረዲኣ? ኣብ ስቴጅ ኮንካ ከምዚ ጥራይ። ከምዚ። በቃ፣ ስድ ኣብለልካ ከምዚ ቴኒኒ ጥራይ። ዓርከይ። ከምዚ ጥራይ። ከምዚ ክብለልካ እየ ንኹሎም ኣጋይሽ። ኣነ ፕሮግራም ገይረ ከምጻእካ ታወራ፣ ንስኻ ተጽድቐለይ ጥራይ። ኣነ ደኣ ከጽድቐልካ እየ ቴኒኒ ተጽድቐለይ ዓርከይ። በቃ። ሕጂ ካልእ እንታይ ድየ ቁሩብ ኣብ ሕልመይ፣ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ፣ እወ። ተረዲእካኒ? መን ቅድሚ መን እደርቕ? እወ። ንመን ኣድሪቕካ ንመን ተድርቕ ተረዲእካ ክፈልጡ ክኽእሉ ኣለዎም። ቀረባ ቤተሰብ ተኾይኑ ደረቕ ጥራሕ ኣይኮነን ደኣ ኩሉ ቪድዮ ከዓ ትሕውሰሉ። ተረዲእካ። ቁሩብ ርሕቕ ተይሉ ብደረቕ ተጋላግሎ። ኣዝዩ ኔው ተኾይኑ ከዓ ተረዲእካኒ ምስ ትሽዓተ ምስ 10 ሰብ ሓዊስካ ተድርቆ። ይረአ ኣይረአ ብዘየገድስ። ተረዲእካኒ? ገሊኦም ከዓ ኣለዉ ምሽ ኣለዉ ኮንፍሊክት ዘለዎም ምሽ ኣለካ ግርጭት ናይ ፋሚሊ ዘለዎም ከ ንዖም ከ ዋላ ብሕቆም ተድርቆም ተረዲእካኒ? ብዙሕ ኣገዳሲ ኣይኮነን ዋላ ትሕቲ እግሮም ገለ እዚ ጸገም ይብሉ። ግን እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? ተረዲእካ? ድሩቓት በይኖም፣ ደይ ድሩቓት በይኖም። ተረዲእካ ኣለኹ። ደረቐኛታት መን እዮም? ደይ ደረቐኛታት መን እዮም? ኩሎም እቲ ኣዳራርቓሲ ደረቕነቱ ድሓለፈ ኣዳራርቓ ክኸውን ኣለዎ። ተረዲእካ። ወዲ ሹቐይ፣ እዚኣ ጽብቕቲ እንድያ ደላ፣ እስርቲ እያ ደላ፣ ተረዲኣና? ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ? ተረዲኣ? ሳይን ኮሳይንሲ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ሙሉእ ዝጠዓመ ዘረባ እዚኣ ተዛሪብካ ሕጂ ተረዲእካ እንተኒ ንዓርከይ? ሕጂ እዚኣ ድበልካያ እንታይ ኢና ንገብር? ኣነ ኣብ ስቴጅ ኣለኹ። ነታ ንሓንቲ ፋሚሊ ክተድርቕዋ ደሊኹም። ዓይነይ ተጸቂልኩም ኣድርቕዋ። ተደይ ኣጽዲቐልኩም ከ፣ ተደይ ጸቂልኩም ከ? ኣይተድርቕዋ ማለት እዩ። ኣይጸደቐን። ተረዲእካ ኣለኹ። እዚኣ እስርቲ እንድያ ደላ፣ እስርቲ እያ ደላ ወዲ ሹቐይ። እስርቲ እያ እዚኣ። ሕጂ ኣነ እንታይ መስለካ ስክፍትታት ኣለና ኣይተረዲኣና ሽዋይ ምሻሎ ስክፍታታት ኣለና ማለት እዚ ኻልማና እዚ ኣየሕውስን እዩ ተረዲኣ ኣለኻ? ኣብቲ ቤትና ምክዱ ኣየሕውስን። ሕጂ ኣብዚ ኻልማና ግድን ክንጥቀቅ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካ ኢኻ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እቶም እንዳ ሓሞይ ኣነ ፈቃር ምዃነይ ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር ከምዚ ዓይነት ካላም ከም ደለኒ ከምዚ ባክግራውንድ ከም ደለኒ ኣይፈልጡን እዮም ተኒ ንዓርከይ። ስለዚ ብዚ ክትጥንቀቑ። ሕጂ እስርቲ እንድያ ደላ ኣነ ሹቕና ከይደ ተረዲኣ ኣለኻ? እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ ደሐጉስ ካብቲ ውራይ ኣትዮም ገለ መለ ካልሞኦም ገለ ገለ ዓይነት ገለ ንዓም ሒዘን ንኽመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 ካልእ ተኒ ንሕጂ ኣነ ነዛ ናተይ ሃኒ ዊንቲተይ ወናቲት ክዳውንቲ ክገዝኣላ ክኸይድ እንዲ ሕጂ ተረዲእካኒ? ገዝሚ ከዓ የኸይፉና ኮኑ እቶም ስድራ ኣይፍለጥን እዩ እሱ እየ ዝፅበ ዘለኹ ምክንያቱ ልዕሊ 200,000 ተለቂሐ ኣለኹ። ኣብሽር ዛይ ሕማም ሕጂ ገዝሚ ደኣ ግድን እንዲዮም ክሶም ከኸይፉኻ እቶም ገዛ ብዕፅፊ እንዲኸውን ጓል ግን ስምዓኒ እንዶ ሳባ ትፈልጣ ዶ? ሳባ ኢልካ? ሳባ ጓል ኣደይ ኣበባ። ሳባ ኣበባ መን እያ? ሓማትካ ኣበባ ኣይትግጥማን? ሓማተይ ኣበባ። እሞ ጓላ ሳባ። ሳባ እታ በኹሪ ጓል። ወቅድሚ 5 ዓመት ገለ ተመርዓወት። ሕጂ ሪኢኻ ኣለኻ ንዓ ሰብኣያ ተመርዓዋ ተረዲኣና? ግጥማ እኮ እያ ድገዛእተይ ንዓ። እሞ እንታይ ክንብሎ? ሕጂ ንዑ ረኺብናሲ ዋ ማስ ኣባ ኣፎ ተርፍ ንዑ ኻኒ ክንደይ ኣግዚሞም ምኻደይ ንብሎ። ብጎቦ ጎቦ። ብጎቦ ጎቦ ነካብቦ፣ እወ። ብጎቦ ጎቦ ጌርና ተረዲእኻኒ ክንደይ ኣግዚሞም ሓርፋፍ ገምጋም ኢና ደይ ክንወስድ። ሓርፋፍ ገምጋም፣ እወ፣ ማለት ንሕና እንዲና ነኺዶ ደሓር ከም መንኮርኮር ኮና ኣብ ታሕቲ ዋላ ተረዲኣና ከመይ እስርቲ ዶ እዚኣ ኸ? እስርቲ ኣብ ህይወትካ ድበለጸት ሳልሰይቲ ዘረባ ተዛረብካ። እስርቲ፣ እስርቲ እዚኣ ወዲ ሸኽ በቃ ተኒ ንዓክ። ቅሰን ጥራይ በቃ ናይ ሕማመ። ስማዕኒ ወዲ ሸኽ፣ ሕጂ ተኒኒ መጽያ። ናይ ወዲ ሸኽ። እሳ እኮ እያ እዛ መኪና ሒዛ ደላ። ኣደይ ትሙት በ። ተገላጊልና ተኒ ንዓርከይ። ብፊስካ ትጽውዑና ነርኩም ብክላክ ትጽውዓና መጽያና ተኒ ንዓርከይ። እሞ እታ ክስልማ ዶ ከይደ ገለ? ኖ፣ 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 ኣይትስልማን ኢኻ መዓልቲ ሓልየ ባዕለይ ከላልየኩም እየ። እሞ ስጋ ኣትያ እሞ ንዓደይ ትማል። ኖ፣ ቀስ ኢልካ ክትልብጥ እንዲኻ ኣነ ክሕዛ እንዴ። ጽናሕ፣ ጽናሕ፣ ሕር፣ ሕር። ቻው። ንሕና። መን ስኻ? ክልቴና። ደሓን እዮም እዞም ሰባት? ደሓን ኢና። ፈቶ ጥራሕ። ሰላም። ሰላም። ደበሳይ? ወጽባ ኣላ። ደባቢሻ። ዱብዱብ። ከመይ ደብሽ? ደሓን ዶ? ቤላ፣ ቤላ። እንታይ ክሰማዓኩም ደሓን ዶ? ሰብኣይ ሳባ እንዲኻ ንስኻ? መን ሳባ እዩ? ሳባ ጓል ኣደይ ኣበባ። ወጽባ ኣለኻ። ዝኻ ሰብኣይ ዊንታይ። መን ዊንታይ? ዊንታ ሓፍቲ ሳባ ጓል ኣደይ ኣበባ። እሞ ዊንታ እኮ ተመርዓወት፣ ዊንታ ዶ ተመርዕያ? እወ፣ ሓቅኻ ኣለኻ። ድሕሪ ክልተ ሰሙን፣ ሰለስተ ሰሙን ግን ክትምርዖ እያ። ኣይነገሩኻን? ኣሃ፣ እወ፣ ክትምርዓ እያ ገለ ኢሎምኒ ነይሮም። እወ፣ እሞ ንስኹም ኢኹም ትምርዓዋ? ንስኹም እባ ኣይትበል። ክልቴና ክንምርዓዋ፣ ኣነ እምበር ምርዓዋ። ንስኻ ትምርዓዋ? እወ። ጽቡቕ፣ እሞ ኣሕዋት ኮይንና። ናይ ብሓቂ ኣሕዋት ኮይንና። እወ፣ ጽቡቕ። ንስኻ ንዓይ ሕጂ እንታይ ትብጽሓኒ ኣለኻ መሲልካ? ሓኖይ። ኣነ ኸኣ ንዓኻ ሓኖኻ። ክልቴና ሕጂ እንታይ ንኸውን ኣለና? ሓናውቲ። እንታይ ደኣ ኣሕዋት ኢና። ክልተ ጽቡቓት ቆልዑ ኣራኺበናና። እንታይ መስለካ ማለት ንሕና ሕጂ ብምንታይ መጺና መስለካ ናባኻ? ሓርፋፍ ገምጋም ክንወስድ ኢና መጺና ዘለና። ናይ ምንታይ ገምጋም? ናይ ገዝሚ ማለት እቶም ዳጓስ ክንዲ ኣግዚሞምኻስ ሓርፋፍ ገምጋም ክትነግረና ንዓ። ገዝሚ? ዋ፣ ብዛዕባ ገዝሚ ደኣ እንታይ ይምልከተኩም ንዓኹም? ንዓባ ዝሓወይ፣ እንዳ ሓሞይ እኮ ንዓኻ ከጉዝሙኻ ከለዉ ስለ ዘለዎም ኣይኮኑን ኣጉዚሞምኻ። እንታይ ደኣ? ከም ዘይብልካ ስለ ዝፈለጡ እኮ እዮም ኣጉዚሞምኻ። ዓባ ንዓባ ስነ ስርዓት ግበር ቁሩብ ንዓባ። ኣገባብ ኣይኮነን። ከም ኩዕሶ ጠረብ ኢልካ ተሲእኻ ሲኣኽ ንሕና ጠረብ ኢልና ክንትስእ ምስ ደለናስ ኩዕሶና ተንፍስ። ስማዕኒ እሞ ዱብዱብ ደባዲባ፣ ኣነ እኮ ንዓኻ እኮ ተረዲኣና ብገቦ ገቦ ሓርፋፍ ገምጋም፣ ብገቦ ገቦ ሓርፋፍ ገምጋም ክንወስድ ኢልና እምበር፣ ዋ፣ ኣነ እኮ ንዓኻ ፈልጠካ እየ፣ ትፈልጠኒ ዶ ንስኻ? ኣበይ ትፈልጠኒ? ኣብ እንዳ ስግሬቶ ክንደይ በላሊጥ ሒዝካ ከም ተምሳኒ ይፈልጠካ ንዓኻ። ኣታ ሓወይ ንዓባ ስነ ስርዓት ግበር፣ ኣነ እኮ በዓል ሓዳር እየ። ኣታ ከሌ እንዳ በዓል ሓዳር ገለ መለ፣ እንዳ ጭልፋ እንዳ ስግሬቶ ክንደይ ዶናታት ሒዝካ ተምሲ፣ ኣብ እንዳ ቁማር ኣብቲ እንዳ ዓጭለይ እንዳ ሕንፍለይ ክንደይ ትኸሪ፣ ክንደይ ተመሲ፣ ክንደይ ተረብጥ ገለ፣ ኣነ እኮ ብምሉእ እየ ዝግጥሞ፣ ተረዲኣ ኣለኻ? እዚ ገዛኻ ዘይፈልጦ ማለት እንዳ ሓሙኻ ዘይፈልጦ ኣነ ዝፈልጦ እየ። ማሲ ከሌ እንድሕር ተዘዲኻ እኮ ኣነ ካብቲ እንዳ ቁማር ከይደ ሓርፋፍ ገምጋም ክወስድ ይኽእል እየ ኣነ። እውይ፣ እውይ፣ እውይ። ንዕሞ ሓንሳብ እሞ ጽንሑ እሞ። እውይ ሓፍታ ንሰበይተይ ረኺባቶ ደላ ሽግር። እውይ ሓፍታ ንሰበይተይ ረኺባቶ ደላ ሽግር። ፈቆዶ እንዳ ቁማር፣ ፈቆዶ ግዳም ግዳም። ሓንሳብ እሞ ጽንሓ ሓንሳብ። እንታይ ኮንኩም ሕጂ? ቁሩብስ እንታይ ክሕግዘኩም? ንሕና ዝደለየ ዶ? ክንደይ ገዚምካ ትነግረና? ገዝሚ ደኣ እሞ 4 5 ዓመት ገይሩ እዩ፣ ነዊሕ ገይሩ እዩ። እወ እሞ፣ እሱ እንዲና ደሊና፣ ዋላ 4 5 ዓመት ይኹን ተረዲእኻኒ፣ ሓርፋፍ ገምጋም ክንወስድ ደሊና። ገዝሚ ደኣ 4 ሚልዮን። 4 ሚልዮን። 4 ሚልዮን። ክንዲ ህዝቢ ኤርትራ? እዎ፣ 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 እዎ። ንዓሞ፣ ዋ፣ ኣታ እዞም ፈራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ቴኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፈራታት። ይፍርፍረካ ኣለኹ ድየ ኣነ? እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድየ ኣነ? ትጎድል ኣለኻ ወ? እሞ መሊእኻ ሕድሶ ዶ ይትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክህበካ እየ፣ ንኺድ ጥራሕ። ኣርባዕተ፣ ኣርባዕተ። ውይ፣ እዞም ስድራ። ውይ፣ ውይ። ገርመካ እኮ። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቕ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ሊንጆ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ እዛ ሒላ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ገለ ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ቴኒና ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ይብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየማ ኣልጥማጢም ይብሉ ተረዲኣ ኣለኻ። እወ። ደይሕመ ይወለድ። ኣሱስ ደኣ ጣልያውያንስ እንታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ቢሕም ድበለት ተሓጎም። እስርቲ እዚኣ ወዲ ሹቕ። ድሕር ደሪምካ ደኣ ኣይትሕመን ኢኻ እኮ ተረዲእካኒ ቴኒና ዓርከይ። ተረዲእካኒ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ እዩ ወረ ወሪሩ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ከመይ ኣምሲኻ ሚታ? ባባ፣ ከመይ ኣምሲኻ? ኣንቲ ሚታ ጓለይ፣ እዚ ጉዳይ ጽቡቅ ጌርካ ሓሲብክሉ ዲኺ? ኣታ ኣባ፣ ኣነ ማራ እየ ፈትየዮ። ድሓር ከኣ ሽሙ ይምሩ እምበር ምስኪን እኳ እዩ። ዘይቅየር ሰብ ከኣ የለን። ሚታ ጓለይ፣ ክንደይ ክቡራት፣ ክንደይ ሰብ ጸጋ፣ ክንደይ ምሁራትን ፕሮፌሰራትን ዶክተራትን እናተመነዩኽስ ነዚ። እንታይ ግበሪ ትብል ኣለኻ? ዕዋላ ኣፍቂራ እሞ። ዕዋላ ኣፍቂራ እዛ ጓል እዚኣ ንሓደ ዶክተር ባር ግራጭ ምራጭ ኣበያ ተልካዮ ይግጥማ? ኣይግጥማን እዩ። ኩሊት ኣቤላ ተልካዮ ግን ቀርቀብ። እስርቲ። እዛ ጓል እዚኣ እንታይ ግበሪ ይብልዋ ኣለዉ? ሃብታም ሓሲማ ዕዋላ ኣፍቂራ ዘይጠቕማ ኢሎም ዘውርዩኒ ተጸሊማ ምሕረት የውርደላ ዘይፈለጡ ሓሪፍ ምዃኑ ናይ ፍቕሪ ክኢላ። ወዲ ሸኽ ስማዕ እንዶ፣ ዕዋላ ገይረ ተሓስብያ ነዛ ነብስኻ ምሽ? ኣይኮንኩን እንዴ ተኒኒ? ኢኻ። ኣታ ኣውፂኹምና ከይትኾኑ ብድሕሬና ተኒኒ። ኢኻ፣ ኢኻ፣ ወዲ ሸኽ። ኣይተውፅኡንን ኣለኹም ምሽ? ኢኻ፣ ኢኻ፣ ወዲ ሸኽ። በጃኹም ኣነ እንድዒ። ኣብሽር። በጃኹም።